ከብድታት ከዓ ናይ ሎሚ ከብድታት ኣብ ቲክቶክ ዘሎ ከብድታትን መንደዓትን ከዓ ዋይ ማርያም ደዓሪት ትቑፀሮ። መቸም መግብሲ እግሪ ውፅኢ ሃድምን ኣብቲ ብያቲ እዩ ዘሎ። ናበይ ኸደካ? ናበይ ኸደካ? ህድእ ኢልካ። ምሳኻዩ ድሌተይ ኩነለይ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ተመሊሰ መጽየ እኒአኹ። ኣብ ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝናነይን ደስ ዝባሃሉ ቪድዮታት ሒዘልኩም መጽየ ኣለኹ። ሓድሽ ቤተሰብ እንተሃሊኹም ነዚ ቻነል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታትና ዘለዉ ክወስደኩም። እስከ ኣመይ፣ ኣማ ቆልዓ ሒዝኪ፣ ቆልዓ ሒዝኪ። እ? እ? ጓልኪ ድያ? ጓልኪ? ዋ። ክንደይ ትዕድማ ንባዕላ? እስኪ ንዕቡ እዚ። እዛ ጓልኪ እያ? እ? ክንደይ ዕድመ ኸስኺ? 15። ቆልዓ ወሊድኪ? ዋ። ጓላ እያ? ማርያም። እዛ ቪድዮ ናብዚኦም ተጋሩ እንድያ፣ ናብዚኦም ዓበይቲ ኣርቲስት ገለ ማለት እዩ። ኤርትራውያን ኣሕዋተይ ከዓ ሸር ኮፒ ሊንክ ግበሩ፣ እቲ ዝግበር ከዓ ንገብር ገለ ማለት እዩ። እዚኣ ኣብዚ ላዕሊ ዘላ፣ ሽማ እኳ ክፈልጦ እውን ኣገዳሲ ኣይኮነን። ሰራቂት ስነጥበባዊት እያ ማለት እዩ። ሶ እቲም ዓበይቲ ኣርቲስት ናይ ትግራይ ግንሲ ዋይ ኢኹም ዓገግ ክትብልዋ ዘይትኽእሉ? ማለት ስነጥበባዊ ሲ ዓለም ለኻዊ ነው። ሓንቲ ደርፊ ገለ ለኹም ከዓ በሃማት ትግርኛ እንዲሞ ድረፎ እንታይ ጸገም ኣለዎ ገለ ትብሉ ገለ ማለት እዩ። ዋ፣ ደርፊ እንታይ ጻዕሪ ይሓትት ትፈልጡ ዲኹም? ዋጋ ይሓትት፣ ገንዘብ ይሓትት፣ ዋ፣ ኩሉ እኳ እዩ ዝሓትት። እዚ ኩሉ ሓደ ዝጸዓረሉ ሰብ ተረሲዑ ብዘይ ዘይጸዓረሉ ሰብ ክድረፍ ከሎሲ ቁሩብ ኣይርዳእኩምን ድዩ? ልክዕ ከምዚ እቶም ትሪኦ ዘለኹም ከምዚ ሓደ ወናኒ ገዛን ተኻራይን ገዛን ጌርኩም ሕሰብዎ። እቲ ኣካራይ ገዛ ነታ ገዛ እንታይ ጻዕሪ ገይርላ፣ እንታይ ዋጋ ከፊልላ፣ እሱ ጥራይ ዝፈልጦ። ተኻራይ ኣብኡ ኮይኑ እንታይ ገብር፣ ነቲ ገዛ እንታይ ባላሸው ገለ ንዑ ኣይምልከቶን እዩ ገለ ማለት እዩ። ስምዒት ከምኡ ጌርኩም ተረድእዎ። ስለዚ እቲኦም ዓበይቲ ኣርቲስት ተጋሩሲ ቁሩብ ቁሩብ ነቲኦም ንኣሽቱ ወለዶ ዘለዉ ዓገብ ክትብልዎም፣ ብናትኩም ብቕዓት፣ ብናትኩም ዜማን ድርሰትን ሒዝኩም ምጹ ኢልኩም ዘይትዛረብዎም ገለ ማለት እዩ። እዚ እቲ ናትኩም ሓላፍነውነት እንተለኩም ማለት እዩ። እንተዘይኮይኑ ግን፣ እንተ ደኣ እሳያ ደሪፋቶ ኢልኩም ትኣምኑ ተኾንኩም፣ ናይ ኣቦ ንመን ንሃቦ ክንብል ኢልና ክንሓልፋ ገለ ማለት እዩ። እቲኦም ኤርትራውያን ከ ገለ ማለት እዩ። ዋይ ንኣብ ኣሕዋትና ጥራይ ከምዚ ሓያላት ኮይና ንወፅእ? እመኑ ሓደ ኤርትራዊ ከምኣ ኢሉ ደጊምዋ ነይሩ ተትነብር፣ ንእሽተይ ሓዊስላ ተትነብር፣ ማዕረ ክንደይ ሆ መልናዮ ማለት እዩ። እ? ካልእ ሰብ ከምዚ ኢሉ ክዛረብ ከሎ ግን ኣይንዛረበሉን። ምብላዕ ምብልዑ ሰብ ዓድኻ ብላዕ እዩ ዝበሃል ኢልካ ኣሎ። ስለዚ ክንዲ ዝሃለዎ ፍልልይ ይሃለወና፣ ኣብቲ ናታ ዩቲዩብ ኣቲና ክንዕጽዋ ጥራይ ዘለና፣ ብሕጊ እውን የሕትታ እዩ ማለት እዩ። ሶ ብተግባር ተዛሪብካ ጥራይ ዘይኮነስ፣ ሓንቲ መዓልቲ ተዛሪብካ ኣጀንዳ ከም ኣጀንዳ ጌርካ ተዛሪብካ ጥራይ ምግዳፍ ዘይኮነ፣ ክሳብ መወዳእታ እቲ ዝግበር ክንገብር ናይ ኩላትና ሓላፍነት ክኸውን ኣሎ ማለት እዩ። ኣብ ቲክቶክ ዓበይቲ ቲክቶከራት ኤርትራውያን ኣለኹም ገለ ማለት እዩ። ኣብ ሕሜታን ኣብ ገለን ሆ ክትብሉ ትውዕሉ፣ ኣብ ቁም ነገር ከዓ ዘይትርከቡ ማለት እዩ። ደቂ 50 ወንትድ ክብሉኻ፣ ደቂ 50ስ ደቂ 80? ገሪምካ ዶ? እዋ፣ ኣታ ኣለ፣ እዋ። ደቂ 50፣ ደቂ 60፣ ደቂ 70፣ ደቂ፣ ኣታ፣ ደቂ ቁም ደቂ እዩ። ኣታ፣ ዋ፣ ስራሕ ኣብ ዝገብሩ። ዋ፣ ኣታ፣ ደቂ ቁም ደቂ ምህሩ። ዋ፣ እኛ ምህሩ፣ ኣታ፣ ተማዓን ደቂ ፋራ። ዋ፣ ደቂ 50፣ ደቂ 80ስ በትሪ ሒዝኩም ገለ ወንትድ ክትብሉ ወንጣ። ዋ፣ ኣታ ሃሎ፣ ዋ። መለኹ፣ መጽባሕ ትኬት ክቆርጽ ንዓዲ እንግሊዝ። ዋ፣ ደቂ 50፣ ደቂ 80? ዋ፣ ደቂ 50፣ ደቂ 80 ወንትድ ክትብሉ ወንጣ፣ ኣታ። ሕጂ ወፂ ካብዚ ኦንላይን ትኬት ቆርፂ ንዓዲ እንግሊዝ። ዋ፣ ከመይ እቲ ጉዳይ? መዝሚዞ፣ ዋ፣ ሞተ መዝሚዝና ኢና በለኒ። ወደቂ 50 ደቂ 80 ገለ መለ ወንትድ። ዋ፣ ዋ። ኣታ ወዲ 25 ወዲ 30 ከምዚ ናተይ ዕድመ ከማን ተዛሪብኒ ዘይፈልጥ፣ ሪእኒ ዘይፈልጥ ሰብዚ። ትብልካ ሓደ ወዲ 70 ወዲ 80 ስንኻን ፀጉርኻን ዝረገፈ ሓንካስ ቆራይ፣ ሓንካስ ክደለኒ ንዓይ ሓደ ሓንካስ ቆራይ። ዋና። ያና። ያና ዓርከይ። ኮፍ ኢሎም ኣለዉ፣ ኣጉዒዶም ኣለዉ። ዳወታ ግን ኣይጠዓመትን፣ ደስ ኣይበለትን ኣላ፣ ኣብ ቅድሚ ኣምላኽ። ያ፣ ያና ዓርከይ። እቲ ታክሲ ዘብሎ ባስተ እናገዛእኹ፣ ምስኣ እናዕለልኩ፣ ይሕንክራ፣ ኣቢለ ብጣዕሚ ፍቕሪ ነይሩኒ፣ ክብለካ እኽእል። ኣነ እቲኣ ቆልዓ እቲኣ ስጋዕ ሕጂ እንታይ እሞ ክብለካ? እዚ ክብለካ ኣይክእልን እየ። ብጣዕሚ እየ ዝፈትዋ። ሊሊ ምስ በልኩ ኣይምለስን እየ። ርዳእላ። ንዒ፣ ከምዚ ኢለ ክዛረብ እንታይ እዩ ዝገርመካ? ምቁጽጻር ይኣብየኒ። ይስምዓካ እንድዩ ተስፊ ሓወይ። ናይ ብሓቂ ሙሽ ዝለመድካዮ ሰብ፣ ዘዕበኻዮ ሰብ ኣይኮነን። እንስሳ ከማን ክፍለየካ ከሎ ዘዕበኻዮ እንስሳ ከቢድ እዩ። ኣይ ሃንደበት እዩ ኮይኑኒ ከም ጓለይ። ኣነ ንገንዘብ ኢለ ክሳይ ኣይበልኳን። ውላደይ ክሪኣ ኣብ ጽቡቕ ንኸብጽሓ፣ ደንቆሮ ከይትኸውን ካቴድራል፣ ካብ ካቴድራል ኸኣ ኣብ ናይ ክስታይ በዚ ናይ ምራረ ኸኣ ኣብኡ ክስታይ ኣቢላ። ካቴድራል ክንደይ ተማሂራ? 2 ዓመት። 2 ዓመት። 2 ዓመት። ካብኡ ናበይ ቀጺላ? ምራራ ዝብልዎ እዚ ናይ ክስታይ። ኣብቲ 2 ዓመት ግን ቁሩብ 600 ምስ ከበደኩም ንስኻ ኢኻ ሽግለታ ኣነ ባዕለይ እኸይድ ነይረ። ፋዱስ ይጽበያ። ናይዞም ትሪእዎም ዘለኹም ስድራ ቪድዮ ክርኢ ጸኒሐ፣ ብጣዕሚ ተንካፊ እዩ። ሓዳር ገይሮም ውላድ ምስ ደንጎዮም፣ በቃ እሞ ንሕና ክንወልድ ካብ ዘይከኣልና፣ ቆልዑ ስድርኦም ከዕብይዎም ዘይክእሉ ተቐቢልና ክነዕቢ ብምባል፣ ብመንጎ ሓንቲ ጻዕዳ ኣብ ኤርትራ ሓንቲ ቆልዓ ልድያ ትበሃል ከም ጓሎም ተቐቢሎም ከዕብዩ ጀሚሮም ማለት እዩ። እታ ቆልዓ እዛ ኣብ ታሕቲ ትሪእዋ ዘለኹም እያ። ክሳብ ጓል 10 ዓመት ኩሉ ዋጋ ከፊሎም መስዋእቲ ምስ ኣዕበይዋ ግን ኣዲኣ ኣብ ኣሜሪካ ጸኒሓ በቃ ጓለይ ክወስድ እየ ክትብል ጀሚራ። እሶም ከኣ ኖ ጓልና እንድያ ንሕና ኢና ኣዕቢናያ ኢሎም ወላ እኳ ኣብ ቤት ፍርዲ እንተተኸራኸሩ ነታ ቆልዓ ንባዕላ ኣቦኣ ደሃያ ገይሩ ዘይፈልጥ እሱ እውን መፂኡ ማለት እዩ። ብሓፈሻ ብጠበቓታት ጌራ ናይ ስጋ ወላዲታ እውን ስለ ዝኾነት ረቲዓቶም። እታ ቆልዓ ዝርንዛሕ እንዳነብዐት ንሶም እውን እንዳነብዑ ከይፈተዉ እታ ቆልዓ ንወላዲታ ናይ ስጋ ሂቦማ ማለት እዩ። ብድሕሪኡ እታ ቆልዓ ናብ ኣሜሪካ ኣትያ። ክንደይ ዓመታት ሓሊፉ ደሃይ ናይዞም ስድራ እታ ቆልዓ ጌራ ኣይትፈልጥን። እዞም ስድራ ኣብ ጸገም ኣለዉ። እሶም ዝብሉ ዘለዉ ሕጂ ሓገዝ ገለ ጥራይ ዘይኮነ ንሕና ደልና ዘለና በቃ እታ ደሃያ ክንደይ ዓመት ጌራ ደሃያ የብልናን እሞ ትሰምዕ እንተላ ኣብዛ ምድሪ እንተላ ኮይናስ እዛ ቆልዓ ደሃያ ትግበረልና ብሉ ኣለዉ። ኣነ ንገንዘብ ኢለ ኣይኮንኩን፣ ጓለይ ንክትኾነኒ እየ። እምበር ጸብጻብ ኣነ ኣብ ልዕሊ ጓለይ ጸብጻብ ኣይገብርን እየ። ገጻ ጥራሕ ይርኣያ። ጸብጻብ ክገብር ኢለ ኣየዕበኽዋን ኣነ፣ ሰሊ ኢለ ኣየዕበኽዋን። ጓለይ ውላደይ ክትኾነኒ እዚ ሓሳባተይ ነይሩ። ዝጠፍአ ይጥፋእ እየ ዝብል ነይረ። ንዓኣ ክብል እቶ እየ ዝኣቱ ነይረ። ዝገርመካ እዚ እቲ ክሳይ ነይሩ። ግን እንታይ ይገበር ዋላ ሓንቲ። ተስፋይ ሓወይ ደሓን ናይ ፈጣሪ ሓይሽ፣ ፈጣሪ ጥዑም እዩ። ኣይ ዋላ ሓንቲ። እቲ ዝዓበየ ፍቕሪ እዩ፣ ፍቕሪ። ኣብዚ ከምዚ ምስ በጻሕና ነይራ። ብቴሌፎን ትራኸቡ ዶ? ብኣድራሻ ደብዳበ ትጸሓፉ ዶ? በየን ክንራኸባ? እሳ ትዝክረና ትኸውን። ብምንታይ ግን? በየን ክትረኽበና? ብምንታይ ንራኸባ? እንጂ እዛ ጓለይ ንክትረኽበኒ ንዓኣ ገጻ ንክርኢ ኣለኹ ክትብለኒ እየ ጥራሕ። ክሪኣ ድምጻ ክሰምዖ። ኣበይ ኣላ ክበሃል? ኣበይ ኣላ? ኣሜሪካ። ኣሜሪካ ኣላ ምሽ? ሰብ ሰሚዐ ኣነ ኣሜሪካ ኣላ። ብፍቕሪ ተዝኾንና ምስ ተበጻጻሕና ምስ ኣበልና ጽቡቕ እኳ እዩ ነይሩ ብፍቕሪ። ግን ኣይተገበረን። ኣይተገበረን ኪዳነ። እዚ 26 ዓመት ካብ ትፈላለዩ ምሽ? ክስታይካ ይጨኑ ዶ? ስፐሪ? እዋ። ጨኒ እምበር ታዲያ። እንታይ እንታይ ጨኑ? ተነጊርካኒ ጨኑ እንታይ እንታይ? ሓቂ የጥንስ እዩ ናትካ። ብርቱዕ እዩ። ታዲያ ክንፍትና ኢና። ቀልጥፍ ኮመንት ይትርአ። ሕጂ መዓዝ ክጨንዎ? ኖ፣ ኖ፣ ቅድሚ ሕጂ እምበረ። ድዒ ዝተባሃልኩለን ብዙሕ። ኦኬ። ከመይ እንተጨኒ ማለት እዩ ተውልድ? በረኪና። በረኪና። በረኪና? እዋ። ስፐሪም በረኪና ድጨኒ? እዋ። ዋ። በረኪና፣ ብሊች ምሽ ኣሎ በረኪና፣ ኣብ ኢድካ ኣብዚኣ ግበራ፣ እታ ናትካ ንብረት፣ እታ ናትካ ክስታይ ኣብዚኣ ግበራ፣ ሽዑ ጭነወን ክልቲኤን፣ ሓንቲ ዓይነት ጨና ኣለወን። በረኪና? እዋ። ያ፣ ሓቂ ደ ጋይስ? ሓቂ ኣለኹ ወላ ኖ? ሕጂ ብርቱዕ እዩ፣ ተረዲእኻኒ? በረኪና እዩ ድጨኑ። ክዳን እውን ኣብ መሕፀቢ ክዳውንቲ ኢትኻዮ እቲ ናትካ ክስታይካ፣ እቲ ፈሳሲኻ ክዳን ከፅሪ ዝኽእል እዩ። ብጣዕሚ ብርቱዕ። የስ፣ ኩሎም የስ፣ የስ ብለው ትሪኦም ኣለኻ? ምስ ክዳን ተሓፅቦ ስፐሪንጋ? ኖ፣ ኖ፣ ንኣብነት እየ ዝብለካ ዘለኹ፣ ብርትዕኡ ስኒ ክዳን እውን ከፅሪ ይኽእል እዩ። ፃዕዳ ክዳን ሲ ከፅሪ ይኽእል እየ ዝብለካ ዘለኹ። ብርቱዕ እዩ ማለት እየ። ትጨኑ። እወ፣ ትጨኑስ ብርቱዕ እዩ። ዝወልድ ተኾይኑ ጨናዊ፣ ብርቱዕ ጨናዊ ማለት እዩ። ዘይወልድ ተኾይኑ ከዓ ኣይጨኑን። እዋ። ኣብ ሓደ ገዛ ምቕማጥ ማለት ምስ ካልእ ሰብ ምጽውዋር ማለት እዩ። ካልእ ወላ ሓንቲ ትርጉም የብሉን። ንምንታይ ኢኻ ባህሩ ድሒርካ ትፈልጦ? በቃ ሰብ ወላ ናይ ባዕሉ ባህሪ ኣይፈልጥን እዩ። ሕጂ ሽግርና ከም ዝብለኩም እዩ ኣነ። ፐርፌክት ሰብ ስለ ንጽበ እዩ ጸገምና እኮ። ፐርፌክት ዝበሃል ኣብዚ ምድሪ ሰብ የለን ጋይስ። ስፔሻል ተደይ ኮይኑ ፐርፌክት የለን። በቃ ዳትስ ዋይ ምስ ሰብ ኣብ ሓደ ገዛ ክትነብር እንከለኻ ብጣዕሚ ምጽውዋር የድልየካ። ህይወት ተጸዋዊርካ እያ። ኣይኮነን ኣብ ገዛሲ ኣብዛ ዓለም ከማንሲ ስለ ተጸዋወርና ኢና ክሳዕ ሕጂ ዘለና እምበር ዘይንጸዋወር ነርና ተንኸውን ነፍሲ ወከፍ ሰብ ሓደገኛ እዩ ኣብዛ ዓለም። ብተፈጥሮና እኮ እዩ ከምኡ። ሰበር ዜና ተሰሚዑ ኣሎ። መከላከያ ሰራዊት ብኹሉ ኣንፈት ናብ ትግራይ ይጽጋዕ ከም ዘሎ ተፈሊጡ ኣሎ። መንግስቲ ብልጽግና ክሳብ እዋን መረጻ ዝምታ መሪጹ ዝነበረ፣ ሕጂ ድማኒ ኩሉ ሓይሉ ዝበሃል ሎጂስቲክስ፣ ኣጽዋርስ ከምኡውን ሓይሊ ሰቡ ብኹሉ ኣንፈት ናብ ትግራይ የጸግዕ ኣሎ። ከም ኣብነት ብዓዲ ጎሹ፣ ማይ ተመን፣ ብቆቦ ራያ ከምኡውን ብዓፋር ብሸኸት ኩሉ ዝበሃል ሓይሉ እንዳጸግዐ ይርከብ። እዚ ድማ ክሳብ መረጻ ዝምታ መሪጹ ዝነበረ መንግስቲ ብልጽግና ሕዚ ዳግም ጦርነት ኣብ ትግራይ ዝሓሰቦ ንምፍጻም ኩሉ ሓይሉ ዝበሃል ናብ ትግራይ የጸግዕ ኣሎ። እሞ ሕዚ እውን ሕርያ ህዝቢ ትግራይ ሰላም እዩ፣ ዳግም ጦርነት ኣይንደልን። ናይ ሎሚ ከብድታት ከዓ፣ ናይ ሎሚ ከብድታት ከዓ፣ ኣብ ቲክቶክ ዘሎ ከብድታትን መንደዓትን ከዓ፣ ዋይ፣ ማርያም ደዓሪት ትቑፀሮ። መቸም መግብሲ እግሪ ውፅኢ ይሃድምን፣ ኣብቲ ቢያቲ እዩ ዘሎ፣ ናበይ ከደካ? ናበይ ከደካ? ህድእ ኢልካ ቤት። ወደይ ሰብ ክውትፍ ውዕል እሞ ጊባቦ ሙሉእ ምሳሕ ካህናት ዶ በይኑ በልዖ? ሰበይቲ ምሳሕ ካህናት ሙሉእ ትበልዕ? ሸውዓተ ሸሞንተ ካህናት ዝምስሕዎ ሓንቲ ሰበይቲ ትምሳሕ? እዚ ናይ ጥዕና ምሰልኩም ኣጋንንቲ እኮ እዩ እዚ። መናፍስቲ እኮ እዮም ምሳኻ ዝበልዑ። ተሓቢኦም የለውን ኣወዳት፣ ካብ ብኣና ሓፊሮም እዮም። የለውን እዞም ኣወዳት ጠፊኦም። ሰብኣይ ኢዱ ማእከል ኢዱ መሊኡ ይበልዕ፣ ኢዱ መሊኡ ይሽከም፣ ኢዱ መሊኡ ይሰርሕ። እዋ ሰብኣይ ኢዱ መሊኡ ይሰርሕ፣ ኢዱ መሊኡ ይበልዕ። ተፈጥሮ። እዘን ኣንስቲ ክበልዓ መዓት። ሓቀይ ደይኮንኩን? ሓደ ግበር፣ ወላ ኣብ ገዛኹም፣ ወላ ኣብ ገዛኹም፣ ወላ ኣብ ገዛኽን፣ ወላ ጭንቀት ክኸውን ይኽእል እዩ፣ ወላ ኣነ ክበልዕ መዓት ኮይነ ትብሊ፣ ጸሓፊ። ምሳሕ ካህናት ሙሉእ ዶ ሰብ በይኑ በልዕ? ዋ! በስመ ኣብ ወወልድ ወመንፈስ ቅዱስ። ኖ፣ ናይ ጥዕና ከይመስለኩም። ኩልኽን፣ ኩልኽን ተጸሊልክን ኣለኽን ኣብዚ ሚድያ ንርእየክን። ዓበይ ኣረገውትኽን ንኣሽቱኽን ጸልማለ መሲልክን በቃ ከም ሰብኣይ እዩ ኢዱ መሊኡ ድኹሉስ። በዓል እስቲፋኖስ ዝበሃል ነዳቓይ ነይሮም ኣብ ዓድና። ነዳቖ በቃ ጽቡቕ ገይሮም በልዑ፣ ይሰርሑ ከዓ ፀሓይ ውዕሉ፣ ብነጥቁ ውዕሉ። ሰብኣይ እዩ ዝዓሚቑ ኢዱ ዝመልእ። ሰብኣይ እዩ ዝዓሚቑ ኢዱ መሊኡ ከምዚ ገይሩ ዝጥቕልል ሰብኣይ። ሰበይቲ ዶ ዓሚቑ ኢዳ መሊኣ ትጥቕልል እያ? ሰበይቲ ዓሚቑ ኢዳ መሊኣ ትጥቕልል የላን ኣንቱም ነውሪ እዩ። ኣዴታትና ብፅብረን እየን።